ሰላም ክቡራት ተኸታተልትና፣ ምሳኹም ዘለኹ ሲልቫና ተስፋዬ። ሎማዓንቲ ፍልይ ዝበለ መደብ እየ ሒዘልኩም መፅየ ዘለኹ። ናብ ከባቢ ጎዳይፍ ምስ ተንቀሳቐስኩ ሓደ ሮቤል ነጋ ዝበሃል ሓውና ወዲ 28 ዓመት ካብ ግዜ ንእስነቱ ክሳብ ሕጂ ኣብ ርእሱ ብዘጋጠሞ ሓደጋ ሓሚሙ ንክሕከም ንደገ ተባሂሉ እሞ ግን ካብ ዓቕሞም ንላዕሊ ስለ ዝኾነ እቶም ስድራ ቤት ኩላትና ድማ ኩላትና ኤርትራውያን ኣብ ዘለና ሃሊና ድማ ነዚ ሓውና ክንሕግዞ ክንድግፎ ኢለ ኢድካ ኢልና ከዓኒ ኣብዚ ብጻሕ ክንብጽሖ ናባኹም ከብሎ እየ እሞኒ ናብ እንዳ ሮቤል ክንከይድ። ዳግም ምጽኣቱ የሳፍረና ኣምላክ ስምረልና፣ ወከፈና፣ ቀበለና፣ ቃል ኪዳኑ ሓግዘና፣ ፈውሲ ድውያን ይፈውሰልና። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግስትከ፣ ወይኩን ፈቃድከ ከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። ሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ወድዚ ኩልኹም ነዚ መልእኽቲ እዚ ትቕበሉ ደቂ ኣዳም ኣብ ዓለም ሙሉእ እትርከቡ፣ እዚ ወዲ 28 ዕድመ ትርእይዎ ዘለኹም ንዕድሚኡ ከፍርየላ ዝኽእል ወዲ 28 ምእንታን ኣብ ዘለዎ ንእስነት ርኢኹም ክትድንግጹ፣ ዕድሚኡ ኸዓ ወዲ 28 እዩ። ንኻልኦት ዘለዉ ትሕቲኡ ይኹኑ ልዕሊኡ ከይትነባብር ኣዲኦም ምስኡ ኮለል ትብል ዘላ ውሉድ እሞ እግዚኣብሔር ርህራሄ ከሕድረልኩም ዝኽፈል ድማ ክህበኩም ቅዱስ ፍቓዱ ይኹን። የቐንየለይ። ብዝግበር ተስፋ እንዳመስገንኩ ዘረባ ይዓጹ። ሕራይ እምበኣር ክቡራት ተኸታተልትና፣ እዛ ትርእይዋ ዘለኹም ወላዲት ከኣ ማማ ብርኽቲ ትበሃል። ንሮቢ ከኣ ወላዲቱ እያ ማለት እዩ። ሕራይ ማማ ብርኽቲ፣ በዚ ኣጋጢሙ ዘሎ ሕማቕ እናተሰማዓና፣ ብዓብዩ ከኣ እግዚኣብሔር ምሕረት ክልእኸሉ፣ እዚ ኩሉ ዝከታተለና ዘሎ ሰብ ከኣ ዓቕሙ ኣበርኪቱ ሮቢ ኣብ ዝሕከመሉ ደረጃ ክበጽሕ ከኣ ንኣምላኽ ንልምኖ ማለት እዩ። ሕጂ እስከ ኣዕልልና፣ ሮቢ መጀመርታ ኣበይ ተወሊዱ? ከመይ ነይሩ ኣተዓባብይኡ? እዚ ሕማም እዚ ካበይ እዩ መጺዎ? ሮቢ ኣብ ሱዳን እዩ ተወሊዱ። እዋ። ኣብ ሱዳን ተወሊዱ ወዲ 2 ዓመት ኣእቲናዮ። ኣብዚ ዓዲ ኣትዩ። ዳሕራይ ወዲ 13 ዓመት ምስ ኮነ ካብ ብሽክለታ ወዲቑ ማርሻበል ሰሪሩ። ዳሕራይ ኣይፈለጥናን እቲ ሽግር፣ ክንደይ ማጨሎት ኩሉ ኮሪና፣ ኮሪና፣ ኮሪና። ዳሕራይ ሰባት መጺኦም ገለ ጸገም ኣለዎ ኢልና እንዳ ኮርያ ሕክምና ምስ ኣተና ኣብ ርእሱ ደም ኣለዎ ኢሎምና። ዶክተር የማነ መጥባሕቲ ክገብር ኢሉና። ኣብ ኦሮታ መጥባሕቲ ጌርና መጀመርያ። ዳሕራይ ከኣ ካልኣይ ከኣ ኣይተዓወትናን። መሽ ካልኣይ ግበሩ ኢሉና። ካልኣይ ጌርና። ዳሕራይ እውን ኩሉ ስካን ገለ መለ ጌርና። ሳልሳይ ክገብር እዩ ምስ በልና ኣነ ኣብዚ ኣይገብርን እዩ ሕጂ ዝኾነ ነገር ፍታሕ ፍጠሩለይ ምስ በልክዎ እሞ ንደገ ከይዱ ወይ ንጀርመን ወይ ንዓዲ ጥልያን ኢሉኒ። ንዓዲ ጥልያን ኢሉ ወረቐቱ ተጻሒፉ። ዝገብረልና ሰብ ምስ ሰኣና በዓል ቤተይ ንሱዳን ሒዝዎ ከይዱ። ንሱዳን ሒዝዎ ኣብኡ እውን ሓኪምዎ ለውጢ እውን ኣምጺኡ ነይሩ። ጽቡቕ ትምህርቲ ጀሚሩ ለውጢ ኣምጺኡ። በዓል ቤተይ ምስ ተጎድአ፣ ኣብ ኢዱ ምስ ተጎድኦ እንዳጋጨወ እቲ ርእሱ ዳሕራይ ናብቲ ዝነበሮ ተመሊሱ ማይ መሊኡ ርእሱ ማይ ገይሩ ኢሎምና። ሕጂ ክልተ ሻዕ ስካን ኣብዚ ዓዲ ጌርና ማይ መሊኡ እዩ፣ ማይ ኣለዎ ብርእሱ፣ ደም የለን፣ ማይ ኣለዎ ኢሎም። ዳሕራይ ሕጂ እውን ብጥርነ ኡጋንዳ ከይደ፣ ኡጋንዳ ሕክምና ኩሉ ገይረ፣ ካብ ዓቕምና ንላዕሊ እዩ። ንሕና ንኽእሎ ኣይኮናን ኢሉ። ሕጂ ኸኣ እዛ ፍታሕ እዚኣ ተረኺባ። ዓቕሚ ስኢና ኸኣ መሐከሚ እምበር ቪዛ ኣትዩ መፂኡ ኣሎ። ዓቕሚ ዝሰኣንኩ ንህዝበይ ከሸግሮ ከፀግሞ ሓግዙኒ፣ ዝዓበኹም ዝነኣስኩም ኢለ ክልምን ይልምኖም ኣለኹ። ዝዓበየ ናበይ ናይ ዓዲኦም ቪዛ ኣምፂኦም ዘለዉ ንሕክምና ማለት እዩ? ታይላንድ። ታይላንድ ዝበሃል ዓዲ እዩ ክሕከም ክኸይድ ተባሂሉ ዘሎ። ክቡራት ተዓዘብትና። እዋ። ሕጂ በዝን ልምን ቪዛ ኣትዩ ዓቕሚ ስኢና እምበር እቶም ምሳና ዝበገሱ ተበጊሶም ኣለዉ ክኸዱ። ንሕና ግን ዓቕሚ ዝሰኣና መወዳእታ ወርሒ 9 እያ ቪዛ ክትወድቕ ኢሎም። ወርሒ 9። ንሕከሚ ኸ ክንደይ ዝኣክል ገንዘብ ሓቲቶም ኣለዉ? 50። 50,000 ዶላር። 50,000 ዶላር። 50,000 ዶላር። ሕራይ እምበኣር ክቡራት ተዓዘብትና፣ ከምዚ ናይ ኣየር ትኬት ኣሎ ብላዕሊ። ናይ ኣየር ትኬት 2,400 ዶላር። ኣብኡ ኢልኩም ትሕዝዎ 4,000። እሱ ከይሓዝኩም ኣይትኣትዉን ኢኹም ናብቲ ዓዲ፣ ካብ ኣረበርቲ ክመልስኩም እዮም ኢሎምና። እዚ ከዓ ከምኡ ኢሎምና ኣለዉ። በጀካ እቲ መሐከሚ ብላዕሊ። ሕራይ እምበኣር ክቡራት ተዓዘብቲ፣ ከምዚ ማማ ክትገልጾ ዝጸንሐት ናይ ሮቤል ሓውና መሐከሚ ንታይላንድ ቪዛ መጺኣ ኣላ። ክሳብ ወርሒ 9 መወዳእታ ማለት እዩ። ካብዚ ዓዲ ክወጽእ ኣለዎ። ከምኡ እውን መሐከሚ ኣስታት 50,000 ዶላር ተባሂሎም ስለ ዘለዉ፣ እዞም ስድራ ከኣ ንዓቕሞም ኣይኮነን። ኩላትና ኤርትራውያን ኣብ ዘለና ሃሊና ከኣኒ ንሮቤል ዝድሕነሉ መንገዲ፣ ሮቤል ዝሓውየሉ መንገዲ ክንጽዕር ከኣኒ ካብ ብልቢ ንልምነኩም። ኣነ ክቡራት ተዓዘብቲ፣ ኣብዚ ሕጂ ዘለናዮ እዋን ሰብ ዋላ ሰማይ ዝጠቐሰ ቦላሶ ገዲፍዎ ይመውት እዩ። እዘን 50,000 ዶላር ዝጥቀሳ ዘለዋ ሓደ ሰብ እውን ባዕለይ ክሕክሞ ይኽእል እየ ብምባል ክውፈየለን ዝኽእላ እየን ኣብ ሕብረተሰብና። ነዚአን ካብ ብዙሓት ዘይኮነ ብውሱን እውን ነዚአን እውን ኣብ ልዕሊኡ ናይ ኣየር ኣሎ፣ ናይ መእተዊ ኣሎ፣ ናይ መመዝገቢ ኣሎ። እተን ንመሕከሚኡ ዝተባህላ ጥራሕ ኢና ንጠቅስ ዘለና 50,000 ዶላር። ነዚአን ከዓ ሓደ ሰብ፣ ሰኣን እዚአን ሰብ ክመውት እናርኣኹም ክትጭክኑ ከም ዘይትኽእሉ ኣነ ኣነ ኢልኩም ድማ ክትቀዳደሙለን ተስፋ እንዳገበርኩ እግዚኣብሔር ምስ ኩላህና ክንዳልኩ ዘረባ ይዓጽው የማሕጽነኩም ከዓ። ኣሜን። ኣቦይ ቀሺ። ሓራይ ሮቢ ሓወይ፣ ከመይ እዩ ዝገበረካ መጀመርታ እስከ ንገረና? ከምዚ ክሓስብ ከለኹ ነርቭ ኣብ ርእስኻ። እወ። ይለዓል። ከምዚ ምዝራብ ይኣብይ። ኣብ ርእሱ ስለ ዝኾነ እቲ መልሓሱ ምዝራብ ዝኸልኦ ዘሎ ድማ ንሱ እዩ። ንሱ ከይተኣልየ ክዛረብ እውን ኣይክእልን እዩ። ኣብ ትሪእዎ ዘለኹም ሰብ ርእሲ ናይ ኩሉ መጠቕለሊ ኮይኑ ንመልሓስ ይዓጽዎ፣ ንእግሪ ይኣስሮ፣ ንኹሉ ዝኣስር ርእሲ እዩ። እወ እምበር ንሱ ምዝራብ ስኢኑ እኒሀለ ብድንጋጸን ብስንባደን ሓንጎሉ ሳፊ እዩ፣ ለባም እዩ። ኣሲርዎ ዘሎ ግን እናፈለጠ ከሎ ብንብዓት ዓይኑ ዝውሕዝ ዘሎ ናይ ርእሲ ማህረምቲ ንመልሓሱ ቀዊዱ ምዝራብ ስለ ዝኸልኦ እዩ። ኩልኹም ከዓ እንታይ እሞ ክትዛረብ ካብዚ ዘረባ ክትጽበዩ ምስ ሓውየ ዘመስግነኩም ድሕሪኡ ዝዛረቦ ዘረባ ብተስፋ ሓውዮ ክትጽበዩ እግዚኣብሔር ምሳኹም ይኹን። እምበር ምዝራብ ስኢኑ እዩ ንሱ ከምዛ ትሪእዎ ዘለኹም። እንታይ ገበረይ? ሓራይ እምበኣር ክቡራት ተዓዘብትና ከምዚ ኣቦይ ቀሺ ክብልዎ ዝጸንሑ ናብ ወላዲቱ ክንምለስ ማለት እዩ። ሓራይ ማዘር፣ ኣብ ግዜ ንእስነቱ ከመይ ይገብሮ ነይሩ? ካብ ብንእሽቱ ድዩ እዚ ከምዚ ዓይነት ቃንዛ ዝመጾ ነይሩ ወላስ ሕጂ ምስ በርትዐ? ጥዑይ እዩ ነይሩ። ጥዑይ ነይሩ። እዚ ቆልዓ እዚ ይጎይ፣ መካኒክ ይሰርሕ፣ ፈለኛሞ ይሰርሕ፣ መካኒክ ፊኖ እዩ ኢዱ። በዓል ትምህርቲ እዩ ዘለዎ። ፊኖ ኢዱ ይሰርሕ፣ ፈለኛሞ ይሰርሕ፣ መካኒክ ከዓ ይሰርሕ ነይሩ። ዓሙ ማዕረ መንደፈራ ገለ ሒዝዎ ኸይድ። ምስ ሓመመ ኢሉ ገዛና መፂኡ ኸይድ። እቲ ዘስርሖ ነበረ እቲ ዓሙ። ብጣዕሚ ፈጣን ንፉዕ ጎያዪ ዘላሊ እዩ ነይሩ። ሃንደበት ግን እዚኣ ተጋጢማ ማርሸበድ ምስ ሓረመት ብሽክለታ። ወዲ ክንደይ ዓመት ከሎ ወዲቑ መጀመርታ? ወዲ 12 ዓመት ወዲቑ። ወዲ 12 ዓመት። ዳሕራይ ግን ኣይተፈልጠ። ኣይፈለጥናዮን ንሕና። ከምኡ ይመሰለና። ከምዚ ውዕይ ነይሩ፣ ጎይ ጎይ የብል ስለ ነበረ፣ ገለ ዶ ተጻቢእዎ ኢልና፣ ፈቐዶ ማይጨሎት ንኸይድ ነርና። ዘይበጻሕናዮ ማይጨሎት እዚኣ ሰሪፋ ኣይንብላን ኢና። ኩሉ በጺሕናዮ። ንባዕላ ማይ ውዕይ ኣይተርፍ፣ ገለ ኣይተርፍ። ንሕና ሃንደበት ከምዚ ሕማም ከም ዝወቕዐ መሲልና መጀመርያ። ዳሕራይ ግን ሓደ ሓውና ምሳና ደዓበየ ካብ ደገ ክምርዓዎ ኢሎም ምስ መጹ፣ እሱ እዩ እቲ መምርሒ ሂቡና። እዋ። እዚ ቆልዓ ኣብ ርእሲኡ ጸገሙ እንዳኾርየ ንዕናይ ኣቦኻ ይፈለጠ ኣብ ስራሕ ከሎ ንዕናይ ንሰዶ ኢሉ እሱ እዩ ወሲዱኒ። ተስፋይ ድበሃል ምሳና ደዓበየ ሱዳን እዩ መተዓይይትና። እሱ ምስ ወሰደኒ ሽዑ ብመምርሒ ናብ ዶክተር የማነ ኣሕሊፍዎ እቲ ዶክተር። ኩሉ ዳሕራይ እንዳተገለጸ እንዳተገለጸ ከይዱ ሰለስተ ግዜ መጥባሕቲ ዝበሃል ገይሩ። ወዲ ክንደይ ዓመት ከሎ እታ መጀመርታ መጥባሕቲ ገይርዋ? ወዲ 13። ኣብ ዓመቱ፣ ካብታ ዝወድቀስ ኣብ ዓመት ማለት እዩ። እወ። እታ ካልኣይቲ ኸ? ካልኣይቲ ኸዓ ወዲ 15፣ ኖ፣ ኖ፣ ኣብ 4 ከዓኒ፣ እወ። ኣብ 4ን ፈረቓን ይኾን ከዓ ካልኣይቲ ጌርና ኣይደንጎና። ብዙሕ ኣይጸናሕና። ካልኣይቲ ክኸድ ከሎ ወዲ ክንደይ ዓመት ነይሩ? ወዲ 15 ዓመት ንሱዳን ከይዱ። 15 ዓመት ምስ ገበረ ንሱዳን ከይዱ። ኣብኡ ከዓ እቲ ኢሉ ከምዚ ሎማዓንቲ ንጽባሒቱ ኪዳነ ምህረት መዓልቲ እያ ነይሩ መጥባሕቲ ኣትዩ ካብ ሞት ወፂኡ። ዳሕራይ ግን ተመሲሉሉ ክመሃር ጀሚሩ፣ ክጎይ እውን ጀሚሩ፣ ኩዕሶ ይጻወት፣ ምሕንባስ ይኸይድ፣ ይመሃር ከኣ ነይሩ። ዳሕራይ ግን ጽቡቕ እካየድ ነይሩ። ዳሕራይ እዛ ናይ ኣቦኡ ምስ ተጋጠመቶ ሞት እቲ ኩሉ ዝገደደ ስንክልና መጺኡ። እምበር ደሓን እዩ ነይሩ። ማርሻ በሊ እንዳወቕዐ ንመን ገዲፍካኒ ኸይድካ፣ ንመን ሂብካኒ ኸይድካ እንዳበለ ዳሕራይ ናብቲ ነበሮ ተመሊሱ። ሕራይ ክቡራት ተዓዘብትና፣ ሮቢ ኸዓ ሕጂ ተረጋጊኡ ክዛረብ ክጅምር እዩ። ንሮቢ ኸዓ ክንሰምዖ። ሮቢ ሓወይ፣ ከመይ ኣለኻ ሕጂ? ትሰምዖ ኣለኹም ዲኹም? ደሓን። ነዞም ተኸታተልቲ ክሕግዙና ካሜራ ጸዊዕና ምስ ተዓዘብቲ ንራኸበካ ኣለና እሞኒ፣ ሕጂ እንታይ ክትብሎም ትደሊ ንኹሎም ተኸታተልቲ፣ ንኹሎም ኣብ መላእ ዓለም ዘለዉ ኤርትራውያን ኣሕዋትና? እንታይ ትብሎስ በብዓቕምኹም ሓግዙ። ከምኡ ሓግዙ ይባል። መሐከሚኡ ጥራይ እዩ ከባቢ 50,000 ዶላር ተባሂሎም ዘለዉ እምበር፣ ናይ ቪዛ ኣሎ፣ ብዓቢኡ ኸኣ እታ ኢንቪቴሽን ናይታ ሃገር ክሳብ ወርሒ 9 መወዳእታ እንድያ ትብል ዘላ። ኩላትና እዚ ገንዘብ እዚ ኣብ ኩላትና እንድሕር ተመቒሉ ኣይክሃስየናን እዩ እሞኒ፣ ዓቕሚ ዓቕምኻ ኢልካ ንሮቢ ንምሕጋዝ፣ ሕጂ እውን ደጊመ ደጋጊመ እዛ መደብ እዚኣ ኩሉ ሰብ ክሪኣ ምእንታን ሼር እናገበርና ከባቢ 63,000 ዶላር እዩ መፂኡ ዘሎ እቲ ገንዘብ። ኩላትና ክንሕግዞ ከዓኒ ብልቢ፣ ብልቢ፣ ብልቢ ከዓ ይምሕፀን ኣነ ማለት እዩ።